ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 22 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻሜ ምሳና ክትጸንሑ ብኽብሪ ዝዕድም ሻም ተወልደ። ፈለማ ቀንዲ ነጥብታቱ። ኮሌጅ ስነ ፍልጠት 280 ተማሃሮ ብዲግርን ዲፕሎማን ኣመሪቑ። ኣብ ዞባ ዓንሰባ ምክትታል ጥንስን ሕርስን ዝምዝገብ ዘሎ ዕቤት ውጽኢት እናበረኸ ዝመጸ ንቕሓት ምዃኑ ተገሊጹ። ሓረስቶት ንኡስ ዞባ ሰንዓፈ ልምዓት መስኖ ብሰፊሑ ከዘውትሩ ጻውዒት ቀሪቡ። ኣብ ጊኒ ምስ ፕሬዚደንታዊ ምርጫ ብዝተኣሳሰር ግጭት ብውሕዱ 10 ሰባት ተቐቲሎም። ቱርኪ ኣብ ምብራቓዊ ማእከላይ ባሕሪ ተካይዶ ንዘላ ዳህሳስ ባህርያዊ ጋዝ ብሓሙሽተ መዓልታት ኣናዊሓቶ። ኣሜሪካ ኣስታት 2 ቢልዮን ዶላር ዝግመት ኣጽዋር ንደሴት ታይዋን ክትሸጠላ ወጢና። ኮሌጅ ስነ ፍልጠት ሎሚ 22 ጥቅምቲ 280 ተምሃሮ ብዲግርን ዲፕሎማን ኣመሪቑ። ጋዜጠኛ ዳናይት ገብረሂወት ዘዳለወቶ ዜናዊ ጸብጻብ ይስዕብ። መንግስቲ ኤርትራ ኣብ ትምህርቲ ዝገብሮ ወፍሪ ሓደ ካብቶም ቀዳምነት ናይ ቀዳምነታቱ ኮይኑ፣ ከም ውጽኢቱ ድማ ቁጽሪ ናይቶም ብዝተፈላለየ ዓውድታት ተመሪቖም ኣብ ዝተፈላለየ ስራሓት ዝሳተፉ ዘለዉ መንእሰያት ካብ ዓመት ናብ ዓመት ክውስኽ ዝረአ። እዚ ድማ ቁጽራዊ ቅማረ ጥራሕ ዘይኮነስ ብግብሪ ኣብ ልምዓታዊ መደባት ሃገር ዝተንጸባረቐ እዩ። ኮሌጅ ስነ ፍልጠት ማይ ነፍሒ ብምኽንያት ቅጥዕታት ምክልኻል ኮቪድ-19 ነቲ ዓመት መጸ ዝካየድ ወግዓዊ ጽምብል ብምውንዛፍ፣ ሎሚ 22 ጥቅምቲ ኣብ ዘካየዶ ስነ ስርዓት፣ 219 ብዲግሪ፣ 61 ድማ ብዲፕሎማ፣ ብጠቕላላ 280 ተምሃሮ ኣመሪቑ። ምሩቓት ብዓውድታት ስነ ህይወት፣ ስነ ቅመም፣ ስነ ፍልጠት ኮምፒውተር፣ ትግባረ ኮምፒውተር፣ ስነ ምድሪ፣ ስነ ፍልጠት መጻሕፍትን ሓበሬታን፣ ስነ ፍልጠት መዛግብትን ስነዳን፣ ስነ ፍልጠት ባሕርን ሃብቲ ዓሳን፣ ምሕደራ ሃብቲ ዓሳ፣ ስነ ሕሳብ፣ ፊዚክስን ስታትስቲክስን ትምህርቶም ዝዛዘሙ እዮም። ዲን ናይቲ ኮሌጅ ፕሮፌሰር ገብረይ ኣስገዶም ኣብ ዘስምዖ ቃል፣ ሓደ ካብ ዕላማታት ጽላት ትምህርቲ ኤርትራ ርእሰ ምርኮሳ ዝሰረቱ ፍልጠትን ክእለትን ዝዓጠቐ ዜጋ ምፍራይ ከም ዝኾነ፣ ነዚ ንምትግባር ድማ ኣብ ኮሌጃት ሃገርና ገዚፍ ወጻኢ ይግበር ከም ዘሎ ብምጥቃስ፣ ምሩቓት ጠለባት ሕብረተሰቦም ኣብ ምምላእ እጃሞም ከበርክቱ ኣዘኻኺሩ። እዛ ናይ ዓወት መዓልትኹም ውጽኢት ናይ 4 ዓመት ጻዕርኹም እያ። ኣርዒቕኩም ብምርኣይን በቲ መዓልታዊ ዘጓንፈኩም ዕንቅፋታትን ካይተሰናኸልኩም ስለ ዝተጓዓዝኩም ክውን ክትከውን ክኢላ እያ። ከምቲ ኣጀማምራኹም ድማ ውፉያት ኮንኩም ክሳብ መወዳእታ ህይወትኩም ብዙሕ ዓወታት ከም ትጎናጸፉ ኣይጠራጠርን። ድሕሪ ምረቓኹም ድማ ምስዚ ኮሌጅ ጽቡቕ ድምዝና ከም ትገብሩን ኣብ ምዕባሉን ምሕያሉን ከም ትሰርሑ ይኣምን። ፕሮፌሰር ገብረይ ኣስገዶም ብተወሳኺ፣ ኮሌጅ ስነ ፍልጠት ማይ ነፍሒ ምስ ዝተፈላለያ ሚኒስትርታትን ትካላትን ሽርክነት ብምምስራት፣ ኣብ ርእሲ ዘካየዶም ሰፋሕቲ ናይ ምርምር ስርሓት፣ ስርዓተ ትምህርቲ ምስ መደባት ምዕባለን ልምዓትን ንኽሳነ ብዙሕ ጻዕርታት ከም ዘካይድ ብዝርዝር ሓቢሩ። ኮሌጅና ምስ ናይ ልምዓት ትካላት ሃገርና ብቐረባ ተዋሂዱ ክሰርሕ እንከሎ፣ ብዛዕባ ጠለባት ትካላት ሃገርና ዝሓሸ ኣፍልጦ ስለ ዝህልዎ፣ ስርዓት ትምህርቲ ንምዕባልን ንልምዓትን ዝጥዕም ኮይኑ ከም ዝዳሎ ክንገብር የኽእለና። ከምኡውን ትምህርቲ ማዕረ ማዕረ ምስ ልምዓትን ምዕባለን ሃገርና ከም ዝስጉም ንምግባር ይሕግዝ። እዚ ሓሳብ እዚ መሰረታዊ ስለ ዝኾነ፣ ንመጻኢ እውን ክንደፍኣሉ ምዃንና ከረጋግጽ እፈቱ። ኮሌጅ ስነ ፍልጠት ማይ ነፍሒ፣ መንግስቲ ኤርትራ ናይ ትምህርቲ ዕድላት ንምዕባይን ንምስፋሕን ብዝሓንጸጾ መደብ መሰረት፣ ኣብ 2004 ኣብ ትሕቲ ጽላል ኢንስቲትዩት ቴክኖሎጂ ኤርትራ ስርሑ ዝጀመረ ኮይኑ፣ ካብ 2008 ኣትሒዙ 3335 ተምሃሮ ኣመሪቑ ኣሎ። ኮሌጅ ስነ ፍልጠትን ማይ ነፍሒ ንመበል 13 ግዜአን ከካይድኦ ወጢነንኦ ንዝነበራ መመረቕታ፣ ብሰንኪ ስግኣት ኮቪድ-19 ተምሃሮአን ኣኣብ ዘለውኦ ከመርቓ በቒዐን ኣለዋ። ነዞም ኣብዚ ግዜ እዚ ብዝተፈላለየ ዓውድታትን ብዝተፈላለየ ማዕርግን ትምህርቶም ዝዛዘሙ ተምሃሮ፣ ፍልጠቶም ናብ ግብሪ ብምትርጓም ኣብ ልምዓታዊ ትልምታት ኤርትራ ኢዶም ኣብ ዝጽንብርሉ ደረጃ በጺሖም ይርከቡ። ብወገንና ዓወት ንምነየሎም። ዳናይት ገብረሂወት ካብ ኮሌጅ ስነ ፍልጠት ማይ ነፍሒ። ኣብ ዞባ ዓንሰባ ኣብ ምክትታል ቅድምን ድሕርን ሕርሲ ዝምዝገብ ዘሎ ዘተባብዕ ዕቤት ውጽኢት ናይቲ እናበረኸ ዝመጸ ንቕሓት ሕብረተሰብ ምዃኑ ተገሊጹ። ንጸብጻብ ወኪል ኤሪና ተስፋ ሚካኤል ገብሬስ፣ ኤደን ገብረሂወት ስላሰ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ኣሃዱ ጥዕና ስድራ ቤትን ኮምን ኣቶ ቢንያም ፍስሓጼን ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ትሽዓተ ኣዋርሕ ክንክን ቅድሚ ሕርሲ ካብ 79 ሚእታዊት ናብ 88 ሚእታዊት፣ ሕርሲ ኣብ ትካላት ጥዕና ካብ 64 ሚእታዊት ናብ 78 ሚእታዊት፣ ሸፈነ ክታበት ድማ ምስ ናይ ዝሓለፈ ዓመት ብምንጽጻር ብ7 ሚእታዊት ከም ዝዓበየ ኣብሪሁ። ብሓፈሻ ኣብ ኩሉ ወሲኹ እዩ። ኣብ ኩሉ ሕጂ ንኣብነት ንዞባ ተከሌዛን ካብ ዓሚ ዝነበሮ ወሲኹ ኣሎ። ኣስማጥ፣ ኢላ በርዕድ፣ ገለ ብጣዕሚ እዩ ወሲኹ። ሓጋዝ፣ ሓልሓል፣ ሓመልማሎ ብንኡስ ዞባ፣ ሃበሮ እውን ዋላ ከረን ከይተረፈ ካብ ዓሚ ወሲኹ ኣሎ ማለት እዩ። እዚ ከዓ እቲ ንቕሓት ናይቲ ሕብረተሰብ እንዳበረኸ ስለ ዝኸደ እዩ። ኣብ ሕርሲ ከም ንሪኦ ካብ 64 ሚእታዊት ናብ 78 ሚእታዊት፣ ብ1500 ሕርሲ ኣብ ትካል ጥዕና ከዓ ከም ዝወሰኽና እዩ ዘረዳእካ። እዚ ብጣዕሚ ፍሉይ ምውሳኽ እዩ። ልዕሊ 10 ኪሎ ሜትር ካብ ትካላት ጥዕና ርሒቐን ዝነብራ ኣዴታት ኣገልግሎት ሕክምና ብቐረባ ክረኽባ ምእንቲ ብምውሃድ ሚኒስትሪ ጥዕናን ኮምን ዝዳሎ ዘሎ መጸበዪ ሓራሳት ዓቢ ኣስተዋጽኦ ይገብር ከም ዘሎ ዝጠቐሰ ኣቶ ቢንያም ብሰፊሑ ከም ዝስርሓሉ ሓቢሩ። ካብ 10 ኪሎ ሜትር ንላዕሊ ንዘለዋ ዓድታት ነቲ ዝረሓቐ ኣቕሪብካ ነቲ ዝድለ ሰርቪስ ወይ ከዓ ነቲ ዝድለ ኣገልግሎት ምሃብ እዩ ማለት እዩ። ሕጂ ነቲ ዝረሓቐ ክነቅርቦ ኣለና። ብምንታይ ኢና ነቅርቦ? መጸበይ ሓራሳት ብምስራሕ። ሕጂ እቲ መጸበይ ሓራሳት ብምሉእ ኣሰራርሑ ብናይ ኮም ዝምወል እዩ። ኮም እዩ ዘብሎ። ንሕና ከም ሚኒስትሪ ጥዕና ከዓ ዝተፈላለዩ ነገራት ንቅርብ። ሕጂ እቲ ረብሓ እንታይ እዩ? ኣደ ኣብ ዓዳ እንተሓሪሳ መድመይቲ እንተጋጢምዋ ኣብ ውሽጢ 2 ሰዓት ክትሞት ትኽእል እያ። እቲ ቀንዲ ናይ መጸበይ ሓራሳት ጥቕሚ ሞት ኣደነት ምውዳል። ብዘይካዚ ትካላት ጥዕና ኣብ ዘይብሉ ቦታታት ኣገልጋሊ ጥዕና ዓዲ ዝበሃሉ ንነፍሰ ጾራትን ሓራሳትን ዝከታተሉ ከም ዘለዉ ብምጥቃስ ኣበርክቶኦም ብቐሊል ዝጥመት ከም ዘይኮነ ገሊጹ። ኣብ ዞባ ዓንሰባ ሓደ መወከሲ ሆስፒታል፣ ሰለስተ ኮማዊ ሆስፒታላት፣ ሓሙሽተ ማእከል ጥዕናን 25 መደበራት ጥዕናን ብጠቕላላ 34 ትካላት ጥዕና ኣለዋ። ኣልማዕቲ ጀራዲን ንኡስ ዞባ ሰንዓፈ ልምዓት መስኖ ብስፍሓት ብምዝውታር ትሕተ ባይታዊ ሃብቲ ማይ ብግቡእ ተጠቂሞም ኣብ ዓመት ልዕሊ ክልተ ግዜ እቶት ክሓፍሱ ጻዕርታቶም ክሕይሉ ጻውዒት ቀሪቡ። ክኢላ ልምዓት መስኖ ኣብቲ ንኡስ ዞባ ኢንጂነር ሽማ ንጉስ ሚኪኤል ኣብ ዝሃቦ ሓበሬታ፣ ኣብ 2019 ብዝተገብረ መጽናዕቲ ኣብ ከባቢ ዲጋታት ኣስታት 2000 ሄክታር ክለምዕ ዝኽእል መሬት ከም ዘሎ፣ ዛጊት ግን ኣብ ከባቢ ሰለስተ ዲጋታት ብመስኖ ለሚዑ ዝርከብ 120 ሄክታር ጥራይ ምዃኑ ብምብራህ፣ ኣልማዕቲ ጀራዲን ዘሎ ጸጋታት ማይን መሬትን ብውሕሉል ኣገባብ ክጥቀምሉ ተላብዩ። ኣልማዕቲ ጀራዲን ብኽነት ማይን ጉልበትን ዘወግድ ቆጣቢ ኣገባባት መስኖ ክጥቀሙ ዘዘኻኸረ ኢንጂነር ሽማ ንጉስ፣ ልዕልን ትሕትን ሸሞንተ ዲጋታት ዝርከብ ስቡሕ መሬት ብግቡእ ከልምዑ ጸዊዑ። ኣብ ንኡስ ዞባ ሰንዓፈ ንዝስተ ማይ ሰብን ጥሪትን ከምኡ እውን ኣብ ልምዓት ጀራዲን ዝውዕላ 11 ዲጋታት፣ 21 ራህያታትን ብርክት ዝበላ ዒላታትን ኣለዋ። ማሕበር ተራድኦ ናይ ጸባ ከብቲ ዞባ ማእከል ምህርቱ ንምዕባይ ይሰርሕ ኣሎ። ናዝሬት በይን ዘዳለወቶ ዜናዊ ጸብጻብ ያሲን ሳልሕ ከቕርቦ እዩ። ማሕበር ተራድኦ ናይ ጸባ ከብቲ ዞባ ማእከል ቀረብ ጸባን ውጽኢቱን ብምዕባይ ጠለብ ዕዳጋ ንምምላእ ይሰርሕ ከም ዘሎ ኣካያዲ ስራሕ እቲ ማሕበር ኣቶ ኣብርሃም ገብረክርስቶስ ሓቢሩ። ማሕበር ኣብዚ እዋን ልዕሊ 250 ኣባላት ከም ዘለዎ ዝጠቐሰ ኣቶ ኣብርሃም፣ መዓልታዊ ናብ ፋብሪካ ጸባ ኣስመራ ዝለኣኽ ዘሎ ኣስታት 20,000 ሊትሮ ጸባ ክብ ንምባል ብዕቱብ ዝስራሓሉ ዘሎ መደብ ከም ዝኾነ ገሊጹ። ሚኒስትሪ ሕርሻ ኣብ ምክትታል ጥዕና ጥሪት፣ ስልጠናን ዘመናዊ ምድቓል ጥሪትን ቀጻሊ ደገፍ ከም ዝገብረሎም ዝሓበረ ኣቶ ኣብርሃም፣ እዚ ድማ ምህርቲ ብመጠንን ዓይነትን ክብ ንምባል ኣብ ዝካየድ ጻዕሪ ሓጋዚ ተራ ከም ዘለዎ ኣረዲኡ። ኣብ ሚኒስትሪ ሕርሻ ክኢላ ምድቓልን ሓኪም እንስሳን ኣቶ መሓሪ ተወልደ ብግድኡ፣ ክታበት ጸረ ተመሓላለፍቲ ሕማማት ብሓፈሻ፣ ብሩሴላን ኣናሶን ድማ ብፍላይ ብቐጻልነት ከም ዝወሃብ ብምሕባር፣ ሓረስቶት ኣብ ምሕላው ጽሬት ከባቢኦም ብንቕሓት ክሳተፉ ተላብዩ። ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ሽዕብ ንዝነብራ ዘኽታማት ባህርያዊ ስንክልና ዘለዎምን ኣረጋውያንን ዜጋታት ንዝኣልያ 18 ስድራ ቤታት ብ18 ጥቅምቲ ኣብ ዝተኻየደ መደብ ብጠቕላላ ብዋጋ 180,000 ናቕፋ ብጥሪጥን መጽዓኛን ኣጣይሱ። እቶም ሓገዝ ዝተገብረሎም ጽጉማት ወገናት ኣቐዲሞም ብኣመሓደርቲ ከባቢታትን መራሕቲ ኮሚቴታትን ዝተለለዩ ምዃኖም ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ኢብራሂም ዑመር ሓቢሩ። ቀንዲ ዕላማ ናይቲ መደብ እተን ጽጉማት ዜጋታት ዝኣልያ ስድራ ቤታት ነፍሰን ናብ ዝኽእላሉ ደረጃ ንምብጻሕ ምዃኑ ብምግላጽ፣ ብድምር 256 ኣጣል፣ ክልተ ኣእዱግን ሓንቲ ላምን ተዓዲገን ከም እተዓደለአን ኣረዲኡ። ተጣየስቲ ስድራ ቤታት ብወገነን ንዝተገብረለን ደገፍ ድሕሪ ምምስጋን ነብሰን ንምኽኣል ከም ዝጽዕራ ገሊጸን። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምሳና ጽንሑ። ኣብ ጊኒ ውጽኢቱ ትማሊ 21 ጥቅምቲ ምስ ዝተገልጸ ፕሬዚደንታዊ ምርጫ ብዝተኣሳሰር ግጭት ብውሕዱ 10 ሰባት ከም እተቐትሉን ካልኦት ሓያሎ ከም ዝቐሰሉን ንሰብ መዚ ጸጥታን ትካላት ጥዕናን ብምጥቃስ ማዕከናት ዜና ኣቃሊሐን። እቲ ግጭት ኣብቲ ምርጫ ፕሬዚደንት ኣልፋ ኮንደ ብዓብላሊ ድምጺ ከም እተዓወተ ኮሚሽን ምርጫ እታ ሃገር ድሕሪ ምሕባሩ፣ ኣብ ጎደናታት ከተማ ኮናክሪ ብምውጻእ ተቓውሞኦም ኣብ መንጎ ዘስምዑ ዝነበሩ ደገፍቲ ተቓወምቲ ሰልፍታትን ንምብታኖም ዝተዋፈሩ ኣባላት ጸጥታን እዩ ተኻይዱ። እዚ ግጭት ኣብ ሓጺር እዋን ክዓርፍ ዘሎ ተኽእሎ ትሑት ምዃኑ ዝጠቐሱ ጸብጻባት፣ ነታ ሃገር ናብ ፖለቲካዊ ፍልልይ ዝጠንቁ ግጭት ክሕድሕድ ከየምርሓ ዘስግእ ምዃኑ ይገልጹ ኣለዉ። ብሰንኪ ድማ ሰብኣውን ጸጥታውን ቅልውላው ጊኒ ብኣሉታ ከይጽሎ ኣስጋኢ ኮይኑ ኣሎ። ቱርኪ ኣብ ምብራቓዊ ማእከላይ ባሕሪ ተካይዶ ዘላ ዳህሳስ ባህርያዊ ጋዝ ክሳብ ዝመጽእ 27 ጥቅምቲ ከም ዘናውሓቶ ኣፍሊጣ። እዚ ቱርኪ ሰለስተ መራኽብ ብምውፋር ኣብ ወሰናስን ደሴት ሮሆደስ ናይ ግሪክ ተካይዶ ዘላ ዳህሳስ ሎሚ 22 ጥቅምቲ ከም ዘብቅዕ እዩ ተሓቢሩ ነይሩ። በዚ ስጉምቲ እቲ ካብ ዝሓለፈ ወርሒ ነሓሰ ጀሚሩ ኣብ መንጎ ቱርክን ግሪክን ብጉዳይ እጀታ ማያዊ ግዝኣትን ዳህሳስ ዕቑር ጸጋታትን ተፈጢሩ ዘሎ ምትፍናን ከዕርጎ ከም ዝኽእል ምስቲ ከባቢ ቅርበት ዘለዎም ተንተንቲ ይገልጹ ኣለዉ። ኣብቲ ኣከራኻሪ ማያት እጀታ ከም ዘለወን ዝምጉታ ሪፖብሊክ ቆጵሮስን ግሪክን፣ ኤውሮጳዊ ሕብረት ኣብ ልዕሊ ቱርኪ እገዳታት ከጽንዕ ድሕሪ ምጽውዐን፣ መንግስቲ ቱርኪ ኣብ ዝሓለፈ ወርሒ መስከረም ንዲፕሎማስያዊ ዘተ ባብ ንምርሓው ክብል ዝገለጾ ስጉምቲ ምውንዛፍ ዳህሳስ ከም ዘካየደ እኳ ኣፍሊጡ እንተነበረ፣ እተን ሃገራት ኣብ ዝተኻየደ ዲፕሎማስያዊ ዘተ ንዝኣተዎ መብጽዓ ከም ዘየተግበራ ብምኽሳስ፣ ዳግማይ ናይ ዳህሳስ መራኽብ ናብቲ ዞባ ከም ዝለኣኸ ይፍለጥ። ስጉምቲ ቱርኪ ካብ ግሪክ፣ ቆጵሮስን ፈረንሳን ተሪር ኩነኔ ከም ዝገጠሞ ዝጠቕሱ ጸብጻባት፣ ኤውሮጳዊ ሕብረት ውሁድ ሓባራዊ ስጉምቲ ኣብ ልዕሊ እታ ሃገር ክወስድ ይጽውዓ ምህላዋን ይገልጹ። ኤውሮጳዊ ሕብረት ቱርኪ ተካይዶ ዘላ ዳህሳስ ምስ ዘይተቋርጾ፣ ኣብ ልዕሊኣ እገዳ ከጽንዕ ከም ዝኽእል እዩ ኣጠንቂቑ ዘሎ። መንግስቲ ኣሜሪካ ኣስታት 2 ቢልዮን ዶላር ዝግመት ኣጽዋር ንደሴት ታይዋን ክሸጠላ ከም ዝወሰነ ሎሚ 22 ጥቅምቲ ኣፍሊጡ። ቤት ጽሕፈት ጉዳያት ወጻኢ ኣሜሪካ ንባይቶ ሃገሩ ኣብ ዘቕረቦ እማመ፣ ሚሳይላት፣ ከቢድ ብረትን ዝተፈላለዩ ወተሃደራዊ ኣጽዋር ንምምዕባል ዘገልግሉ ወተሃደራዊ ንዋትን ቴክኖሎጂን ንደሴት ታይዋን ክሸጠላ ወጢኑ ከም ዘሎ እዩ ሓቢሩ። ደሴት ታይዋን እቲ ስጉምቲ መንግስቲ ኣሜሪካ ኣብ ምርግጋጽ ጸጥታን ሰላምን ዞባ ኢንዶ ፓሲፊክ ወሽመጥ ታይዋንን ዘለዎ ንጹር መርገጺ ዘመስከረ ምዃኑ እኳ እንተሓበረ፣ ዘካይዶ ዘሎ ሸመተ ኣጽዋር ምስ ቻይና ኣብ ውድድር ንምእታው ዝዓለመ ከም ዘይኮነ እዩ ኣፍሊጡ ዘሎ። ኣቐዲሙ ነቲ ውጥን ክቃወሞ ዝጸንሐ መንግስቲ ቻይና፣ ኣሜሪካ ምስ ልኡላዊት ግዝኣቱ ዝኾነት ደሴት ታይዋን ዝገብሮ ዲፕሎማስያውን ወተሃደራውን ዝምድናታት ንፖሊሲ ሓንቲ ቻይና ዝጎስን ምትእትታው ኣብ ውሽጣዊ ጉዳያት ሃገሩን ምዃኑ ብምግላጽ፣ ኢዱ ኣጣሚሩ ከም ዘይዕዘበ እዩ ከጠንቅቕ ጸኒሑ። መንግስቲ ቻይና ኣድላይ ምስ ዝኸውን ወተሃደራዊ ስጉምቲ ክወስድ ድሕር ከም ዘይብል እዩ ኣተሓሳሲቡ ዘሎ። ኣሜሪካ ኣብዚ ዓመት እዚ ጥራይ 10 ግዜ መራኽብ ኲናት ብወሽመጥ ታይዋን ናይ ምሕላፍ ስጉምቲ ምውሳዳ ዝሕብሩ ጸብጻባት፣ እዚ ስጉምቲ ካብ ቻይና ጥቡቕ ምክትታል ከም ዝካየደሉ ይገልጹ። ጉዳይ ደሴት ታይዋን ሓደ ካብ ቀንዲ ንኣሜሪካን ቻይናን ዘተፋንን ኣህጉራዊ ጂኦፖለቲካዊ ጉዳይ ምዃኑ ይፍለጥ። ኣዘርባጃንን ኣርሜንያን ትማሊ 21 ጥቅምቲ ብመንጎኝነት ሩስያ ኣብ ከተማ ሞስኮ ዘካየድኦ ዘይቀጥታዊ ዝርርብ ፍረ ከም ዘይተረኽቦ ተሓቢሩ። ሚኒስተራት ጉዳያት ወጻኢ ክልቲኤን ሃገራት ኣብ ተወሳኺ ስምምዕ ምቁራጽ ተኹሲ ንኽበጽሑ ዝዓለመ ዝርርብ ምስ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ እኳ እንተካየዱ፣ ዝተረኽበ ዲፕሎማስያዊ ገስጋስ ከም ዘየለ ማዕከናት ዜና ኣቃሊሐን። ናብ ከተማ ዋሽንግተን ኣምሪሖም ዘለዉ ክልቲኦም ላዕለዎት ዲፕሎማሰኛታት፣ ጽባሕ ዓርቢ 23 ጥቅምቲ ብመንጎኝነት መንግስቲ ኣሜሪካ ተመሳሳሊ ዘይቀጥታዊ ርክብ ከካይዱ ምዃኖም እዩ ዝግለጽ ዘሎ። ኣህጉራዊ ማሕበረሰብ ክልቲኤን ሃገራት ዘለወን ፍልልያት ብዲፕሎማስያዊ ዘተ ክፈትሓ ይጽውዕ እኳ እንተሎ፣ ዛጊት ዝተበጽሐ ሰለስተ ስምምዓት ምቁራጽ ተኹሲ ሰዓታት ኣብ ዘይመልእ ግዜ ከም እተጣሕሰ እዩ ዝሕበር። ፕረዚደንት ኣዘርባጃን ኢልሃም ኣሊየቭ ኣብ ዝሃቦ መግለጺ፣ ጉዳይ ዞባ ናጎርኖ ካራባኽ ብወተሃደራዊ መዳይ መዕለቢ ክረክብ ከም ዝኽእል እዩ ኣሚቱ። ቀዳማይ ሚኒስተር ኣርሜንያ ኒኮል ፓሺንያን ብወገኑ፣ ኣብዚ እዋን እዚ እቲ ግጭት ብዲፕሎማስያዊ ዘተ መዕለቢ ክረክብ ከም ዘይክእል እዩ ሓቢሩ። ቀዳማይ ሚኒስተር ኣርሜንያ ኣብ መግለጺኡ፣ ብኣርሜንያ ተቐባልነት ዝረኸበ ዲፕሎማስያዊ መፍትሒ ብኣዘርባጃን ይንጸግ ከም ዘሎ ብምጥቃሱ፣ ሓያላን ሃገራት ኣብ ዞባ ደቡባዊ ቆቋዝ ተወሊዑ ዘሎ ግጭት ብዲፕሎማስያዊ ዘተ ንምፍትሑ ዘካይድኦ ዘለዋ ጻዕሪ ከንቱ ኮይኑ ከይተርፍ ከም ዘስግእ ተንተንቲ ሓቢሮም። ተንተንቲ ህሉው ኩነታት እቲ ዞባ፣ እቲ ግጭት ኣብ ዝሓጸረ እዋን ብዲፕሎማስያዊ ዘተ መዕለቢ ምስ ዘይርከቦ፣ ናብ ክፉት ኲናት ከይዓርግ ዘስግእ ምዃኑ እዮም ዝገልጹ ዘለዉ። ነፈርቲ ውግእ እስራኤል ኣብ ወሽመጥ ቓዛ ኣብ ልዕሊ ዝርከብ ዕላማታት ምንቅስቓስ ሓማስ ደብዳብ ኣካይደን። ኣፈኛ ሰራዊት እስራኤል ብ21 ጥቅምቲ ኣብ ዝሃቦ መግለጺ፣ እቲ ደብዳብ ካብ ወሽመጥ ቓዛ ተበጊሱ ናብ ውሽጢ መሬት እስራኤል ንዝኣቱ ገልደራታት ዒላማ ዝገበረ ምንባሩ ሓቢሩ። እዚ መጥቃዕቲ እዚ ሓደ መዓልቲ ድሕሪ እቲ ሰራዊት እስራኤል ሓያሎ ናይ ሓማስ ምዃኑ ዝገለጾ ገልደራታት ከም እተረኽበ ዝሃቦ መግለጺ እዩ ዝስዕብ ዘሎ። ብዘይካዚ፣ ሓይሊ ኣየር እስራኤል ከም መልሰ ግብሪ ናይቲ ካብ ወሽመጥ ቓዛ ዝተበገሰ መጥቃዕትታት ሮኬት፣ ብ21 ጥቅምቲ ኣብ ልዕሊ ዝተፈላለየ ዕላማታት ሓማስ ደብዳብ ከም ዘካየደ ኣፍሊጡ። ዛጊት በቲ ደብዳብ ይኹን ናይ ሮኬት መጥቃዕትታት ብዛዕባ ዝወረደ ሰብኣዊ ይኹን ንዋታዊ ዕንወት ብክልቲኡ ወገን ዝተዋህበ ሓበሬታ የለን። ኣብ ምዝዛም ዝሓለፈ ወርሒ መስከረም፣ እስራኤልን ንወሽመጥ ቓዛ ዘመሓድር ዘሎ ሓማስን ምቁራጽ መጥቃዕትታት ከካይዱ እኳ እንተተሰማምዑ፣ ከምዚ ዝበለ መጥቃዕትታትን መልሰ መጥቃዕትታትን ግን ብቐጻሊ ከም ዝካየድ እዩ ዝሕበር። ትማሊ 21 ጥቅምቲ፣ ጉጅለ ጣሊባን ኣብ ልዕሊ ቃፍላይ ሰራዊት ኣፍጋኒስታን ብዘካየዶ ናይ ድብያ መጥቃዕቲ፣ ላዕለዎት ሰብ መዚ ጸጥታ ዝርከብዎም 34 ኣባላት ሰራዊት ኣፍጋኒስታን ከም እተቐትሉ ንሰብ መዚ ጸጥታን ትካላት ጥዕናን ብምጥቃስ ማዕከናት ዜና ኣቃሊሐን። በቲ ኣብ ዞባ ታኻር ዝተኻየደ መጥቃዕቲ ሸሞንተ ከም ዝቖሰሉ ዝጠቐሱ እቶም ሰብ መዚ፣ ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ። እቲ መጥቃዕቲ ቃፍላይ ሰራዊት መንግስቲ ኣብ ልዕሊ ዕላማታት ጉጅለ ጣሊባን ስርሒት ንምፍጻም ኣብ ዝጓዓዘሉ ዝነበረ እዋን ከም እተፈጸመ እዩ ዝሕበር ዘሎ። ጉጅለ ጣሊባን ኣብቲ ዞባ ተመሳሳሊ መጥቃዕትታት ከካይድ ምጽንሑ፣ ሰፊሕ ክፋል ዞባ ታኻር ድማ ኣብ ትሕቲ ቁጽጽሩ ከም ዝርከብ ይግለጽ። ኣብ መንጎ ሰራዊት መንግስትን እቲ ዕጡቕ ጉጅለን ዝካየድ ዘሎ ግጭት እናዛየደ ይመጽእ ከም ዘሎ ዝጠቕሱ ጸብጻባት፣ ግጭት ኣፍጋኒስታን ሰላማዊ መዓልቦ ንኽረክብ ተበጋጊሱ ንዘሎ ዘተ ሰላም ንድሕሪት ከይጎሶ ዘስግእ ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ስግኣቶም ይገልጹ ኣለዉ። ንሎሚ ሓሙስ 22 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ።